أرست زينام سراوي تجراي أب معرب تجراي بأنف الشرارينات هنديدون زمتة جنوسايد ولك ملاخي سراوي بلت أجنا كم زفشلو بهراوي كللاوي منجستي تجراي فليتهم كل مداي هلونا تجراين هزبان مرقات أب زل على بركيد هلونات كم زركبو عبالات سراوي تجراي أرمي عسران كلتن كفلا سراوي كم فاجليتهم ركب حزب تجراين إيرتران كتناخر نبرتي زوا مبرق تجراين نؤس زوا عن سوا إيرترا جنسيبو سلام تعنا هبلنا زخبركم بتخطاتلتي تلفزيون تجراين مشهد ساعة حدث حزنا معلتها وزيناتات حيزنا قريبنا لنا زينات الساعة بمراحة أنا تخلت خفلة بملكة قنقوة علم حقوس مسمى الأسومي استديو تلفزيون تجراي بمخان حبرناكم مسانحة كنجبرينا كسامو داتا مسانة سنيكم كتكتاتلو دما بخبر عديمة ناب فلما زينا كسكركم فتحوي علامات حنجيتو زكالس زلو سراوي تجراي حدري سواتي عبرنيلو أب معرب تجراي بأنفت شرارينات هنديدو نزمة جنوسايد ولك ملاخي سراوي بلتسجنا كم زفشلو بهراو كلاو منجستي تجراي فليتهم حزب تجراي هلونون دحننتون كم اون لو علاو نتمثل عرسه مركوس نموحاس زبت نبهراو برستيلو قال سوق حيل منجستي تجراي صوعي تقريبا له تحستوت مجلسي مسارحتنا قنت كحساي كم سعوك تارويا كم منجست تجراي سوهابة اوانا ومبرهي جونوسايدا ولك أملاخي سرعة بلصقنا بعلة عسران حاموشان حملة خلتشحن 18 عام تمرت كاب وقحتها جميرو أم معراب تجراي بأنفت شرارينا قبل علي سراوي تجراي قلع وق كم زخفته يفلت عبتوق هتوس حايلتات دقف تباهي لتتسوع بمحمد حمدان داقالو حيماتي زمرح عطق حايل السودان كابت كبابي تجديدو مستأكبو عطقات نون استساتفو لكوينهم عصب سراوي جنوسايدا ولك أملاخ سرعة بلصقنا بعسلة تداقينو ألا نزبالو كل عينة عاقمتات حيل مدرن أيرن تتقيمو كاب وقحتا جميرو كساب أقامشت تدقاقامي متقعتات كايد فتينيو يخون دا أمبر فتحو علامات حانجيتو حدري سواتي أي عبر نزبالة جقنا سراوي تقراي نتي تهانديدو زمت أوراري بممكات نحلميت ألاقي كفشلو كيليو بمخانو سراويتنا لمون كم تمالي بقياز زنتو نتاريخ السند زخور عن مستنكراوي جقننت فلسيمو ألو كبرن موسان دما يقبو اتي تراغوينو زعاتو عصب سراويت بلصقنان مشارختون نمرأيو بزحزن من قدي زحالقو كوينو حزي تكالات عنا معراب تقراي غوندرن كبابيون بوقعات ألاقي عبلقلق إلى نيركبا نزي سعبو عبت كبابي نستفاد أرمدن قاتن مشفان بزحات وقعات بأبروبلان تسعينهم ناب كالوت كبابيتات إثيوبيا توسيدومن يوصدونا لو بلصقنا نهزب تقراي انت يبرسا فلسيمو كدقسا يخلن بمخانو تمالي زفتونو بعسلس تسنية وراري عبزخون أوان بزخون أنفت كقصلالو كم زخون أيت أراترن هزب تقراي دما هلون اندحننتون لعلاونو تنمثل عرسة وسانو ناي محاس حقاون تفترعون مسلالو سلازي أمونغو مبراسن مهلاون عبزكايد قطم عوت نايمن مخانو علماو تمكرو كونه نايبو عنا تاريخ هيا مسكريو كبرن موغوسن نجاقان سوقاتنا زبت نبهيراو برسات بيراو كلاو منقست تقراي 26 حملة 18 عام تمرت مقالة سراوي تجراي حزبو قطيمو وكاب زلو حدقه هلاو كدحن كبرتات مقدال عاتعيتو بصنعات كقالسي قبايلو تغادلاي قبره صادق نزي زبله تاريخن قيان سراوي تجراي ارمي 22 كفله سراوي كنفز ختبت مصابب زفن صحات زرستا مصحف ابزي تمرقلو وانيو فساصين قبره بزغي توساق حيزلو هلونا حزب تجراي نموحاس تسرحو مستنكراو قياتاتن غعزوتات تاريخن تزنتو بارمي 22 كفل سراويت كنفز تسندت مصابب زفنصحت زرستا مصحف تمرقا ابتي مرقا مصحف ترخبه حلافي ممحدار حيل سب سراويت تجراي تغادلاي قبره صادق حزب تجراي مننتون بهراو كبرون نابوا قعدا زي يقرب كبر حزب كوا تخونم جونوسايدا وغزازا ابي احمد غنا بخل مداي كصنتو ماليا زي بلوم تغبارات طفاتنا فصمه كم زمصن حزونا طنخيرو يقصللو كم زلون ارديوم حزب تجراي نبينو فليخان مقع فليخان مدفع زي فعترو
ዘይጽሕትርዎ ነገር የለን በብግዚኡ ውግእ ዝገጥሞ ኣይግዛእና ይንበርካኽን ስለዝብል እምበር ውግእ ስለዝደለ ይኮነን ህዝቢ ጸላእትና ሕዝውን ህዝቢ ትግራይ ናይ ምጽናት ሕልሞም ብዝተጠናኸረ መንገዲ ክቕጽሉ ኣብ ጥቓና ኩሉ ጿረም ኣዋዲዶም ይጽበየለው እዚ ብሙልእነት ንምምካት ኣባላት ክፍለ ሰራዊት ክንፈን ኩለን ኣህድታት ሰራዊት ትግራይን ኣሰር ጀጋኑ ስዋዓት ብጾቶም ስዒቦም ዘካየድዎ ቃልሲ ከበርቱዕ ድማ ተጋዳላይ ገብረ ጸዊዑ ህልውናና ኢና እንደሊ እዚ ኣይግበአኩምን ክነጥፈአኩም ኢና ዝብሉ ጸላእቲ ግን ጀጋኑ ኣባላት ክፍለ ሰራዊት ክንፈን ካልኦት ኣባላትን ተመሊስና ናብ ብሔራዊ ጭቆና ይንኣቱን ተመሊስና ከም ህዝበይ ንጸንትን ኢልና ናይቶም ጀጋኑና ሕድሪ ኣጽኒዕና እንኸደሉ ቃል ኪዳን ሰማዕታት እነጽንዐሉ ዕለት እሞ ሓደራ ክብሎ ዝደሊ በብዝ ለናዮ ህልውና ህዝቢ ትግራይ ንምርግጋጽ ኩሉ ዝከኣለትና ክንገብር ቅሩባት ክንከውን ይግበአና ኣብ ሕሉፍ ጀኖሳይዳዊ ኪናት ሉዓላውነት ትግራይ ንምውሓስን ብሔራዊ ህላወ ትግራይ ንምርግጋጽን ክፍለ ሰራዊት ክንፈ ዝፈጸመቶ መስተንክር ብታሪኽ እናተዘከረ ዝነብር እዩ ዝበለ ድማ ሓላፊ ጉዳያት ፖለቲካ ኣርሚ 22 ኮር 222 ተጋዳላይ ሙሉእ ኣብርሃ እዩ እዚ ኣሃዱ ሕዝውን ህዝቢ ትግራይ ዘንጸላልዎ ሓደጋ ህላወ ብምሉእነት ንምድሓን ኣብ ሙሉእ ቁመናን ድልውነትን ከም ዘላ ገሊጹ ኣብቲ ናይ ማእኸል ሃገር ይኹን ካብ ወፍራ ኣላ ጀሚሩ ይኹን ጠቕላላ ኣብ ዝገበርናዮ ሙጋኣት ተሳተፋን ብጣዕሚ ጠንካራታት ኣሃዱን ታሪክ ዝሰርሐት ታሪኻ ድማ ንምሕድ ሓዲሳ ንታሪክ ወለዶታት ክሓልፍ ኢላ መጽሓፍ ሓቲማ ናብ ምምራቕ ዝበቕዐት ኣሃዱ እያ እሞ ብሓፂሩ ትውዕለታታ እዚ ኮይኑ ካብተን ጽቡቓት ኣሃዱታትና ጽቡቕ ተኣሃዱ ኢልና ንወስዳ ጠንካራ ኣሃዱ እያ መጽሓፍ መጻብብ ዝፈንጽሐት ታሪኽን ስርሒትን ሰራዊት ትግራይ ንምዕቃብን ናብ ወለዶ ንምስግጋርን ከምኡውን ንተመራምርቲ ታሪኽ መወከሲት መጽናዕቲ ክትኸውን ተዓሊሙ ከም ዝተጻሕፈት ዝሓበረ ድማ ጸሓፍታ መጽሓፍ ተጋዳላይ ለገሰ በርሀ እዩ ሓቃዊ ታሪኽ ቃልሲ ክፍለ ሰራዊት ክንፈ ተመክሮ መስዋዕትን ጽንዓትን ዓወትን ዝሓዘት መዝገብ እያ እዛ መጻወት ዝፈንጽሐት ትብል መጽሓፍ ንዝሓለፈ ወለዶ መዘከርታ ንሎሚ ወለዶ ምህሮ ንዝመጽእ ወለዶ ድማ መምርሒ ክትከውን እያ ተጻሒፋ ታሪኽና ነንብብ ታሪኽና ንዓቅብ ዋላ ምስ ብርክት ዝበሉ ጸገማት ተሰኒዱ ተጸኒሑ ዓበይቲ ምህራትን ተመራመርትን ጽባሕ ድሕሪ ጽባሕ ገንጺሎም ካብ ሓንቲ ውዕለና ሓንቲ መጽሓፍ ክሕትምን መጻኢ ወለዶ ኣንቢቡ ተረዲኡ ድማ ከምቲ ካብ ወለድና ዝተቐበልናዮ ናይ ጅግንነታዊ ታሪኽ ክቕበሉ ዓብዪ ዕድል ስለ ዝኾነ ኣብ ታሪኽ ስነራ ኣህርታትና ትኹረት ሂብና ንስራሕ كل مداي هلونا تجراين هزبان مرقات أب زلعة بركة دلونات كم تركبوا أولات سراوي تجراي أرمي عسران كل التنس كفلة سراوي كم فجليس فتاتين قبر أبزجي أزراري بوملو ህዝቢ ትግራይ ምእንተ ሰላም ኢሉ ብትዕግስቲ ብዙሕ ዋጋ እናኸፈለ እኳ እንተጸንሐ ጆኖሳይዳዊ ገዛዛ ኣብዪ ኣሕመድ ግን ኣብ ልዕሊኡ ዳግማይ ጽንተት ኣውጅ ስለ ዘሎ ብሔራዊ ክብርን መንነትን ህዝቦም ንምውሓስ ኣብ ሙሉእ ድልውነት ከም ዝርከቡ ኣባላት ሰራዊት ትግራይ ኣርሚ 22 ክፍለ ሰራዊት ክንፈ ገሊጾም ከም ህዝቢ ትግራይ ከም ሰራዊት ትግራይ ጠቕላላ ሰላም ዝል መርገፂ ንሕና ጽኒሕና ያው ብትጸላሕ ሒዝዎ ዘለቋም ግን በቃ ናይ ሰላም እማመ ዘሎ ብምሎም ድፉናት ገይሩ ህዝቢ በቃ ትናይ ህዝቢ ትግራይ ምጥፋእ እስካዕ ዝኾነ ድረስ ትናይ ሰላም እማመ ዓጺዩ ጦርነት አዝናይ ምዕራፍ ዝተጀመረ ነገራት ኣሎ ሕና ከም 40 ከም ክፍለ ሰራዊት ክንፈውን በቃ ቁጥር ሓደ ኣብቲ ናይ ስነ ልቦና ድልውነት እዩ ስነ ልቦና ይኹን ኣካል ወቃዓት ብርክ ዘለ ስልጠና ሰልጢና ብኩሉ ምድላው ኣጽብቆ መና ንርከብ ንዝመጸና ወራር ንምካት ተዘጋጅና ኢና ከም ኣሃዱ ብስነ ልቦና ብዕጥቂ ብኩሉ መራላዊ ዝኾነ ስነ ምድላዋት ጌርና ኢና ላላውነትና ንምምላስ ድልዋትና ብቕዓትና ናብ ዝሓለፈ ዓመታት ናብ ላላውነትና ክንምለስ ኣብ ድልውነትና ዘለና ላዕላውነት ህዝብና ንምምላስ ተፈናቀለና መረቦት ንምምላስ ኢና ዘጠጠውና ዘለና ተቃሊስና ታዘለትና ታትግበአና ታላዕላውነትና ኣኸብርና ህዝቢ ትግራይ ውሕስነቱ መረጋጋጽ ስዋዓት ብጾቶም ዝሓለፉሉ ዕላማ ተሓንጊጦም መሰል ዓርሰ ውሳነ ዝተረጋገጸን ዝተኸበረትን ትግራይ ንምግሃድ ከም ዝቃለሱውን እቶም ኣባላት ሰራዊት ትግራይ ተዛሪቦም ላዕላውነት ትግራይ ክንኽብር ናወል ስለ ትግራይ ዝተሰውኡ ብጾትና ናቶም ቃል ንሕድሰሉን ቃል ንኣትወሉን ተቃሎም ከዓ ናብ ተግባር ንቕይረሉን ሰዓት ዝበጽሐ ይመስለኒ ጀመርዎ ተግባር ኣብ ጫፍ በጽሕኻ ሓለዋት ህዝቢ ትግራይ ምርግጋጽ እዚ ቃል ስዋዓት በዝና ንገልጾ ሓድር ሰማዕታትና ኣኸቢርና ኣብ ህዝብና ኣብ ደጀና ንርከብ ንድሕርታይ ንብሊ ንቐጻሉውን ንቐጽለሉ ኣለና ማለት ዓድና ላዕላውነትና ንምምላስ ኣብ ድልውነትና ዘለና ትግራይ ዝለዓል ደረጃ ምብጻሕ ዝብል
ቃል ስለ ዘሎ ብተሓደራን ሲና ስካዓዝቡ ነፍስ ሰራዊት ዘለና ኩለ መዳይ ጸባ ትግራይ ክግላህን ህዝባ ይፍጾሙ ካብ ዘሎ ሓደጋ ህልውና ሓራክ ወጽን ኣብ ዝግበር ቃልሲ ምጥንኻር ደጀንን ግንባርን ዕሩይ ክሰጥም ኣለዎ ዝበሉ እቶም ኣባላት ሰራዊት ትግራይ ክፍለ ሰራዊት ክንፈ ዝተዋህቦም ልኡኽ ብዝለዓለ ጅግንነትን ቆራጽነትን ከም ዝፍጽሙ ድማ ኣረጋጊጾም ከም ሰራዊት ትግራይ ወኪል ክዛረብ ከለኹ ብቲ ዘሎ ኩነታት ደጀንና ሰራዊት ዘሎ ውሕስ ክንገብር ተኾይና እድንጓት ንኾንኮን ኣለና ተራዳዲና ተስማዕመና ህንከደለና ህዝብን ሰራዊትን ጽቡቕ ምንቅናቀሎ ትዘሎ ካብ ዘሎ ቀጽል ተኸይዱ ኣይኮነን ትግራይ ተቆሪሳት ነውረልሲ ናይ ዝሓለፈ መሬታት ትግራይ ተመልስ ዝረአ ለኾናታ ቀራይ ዝል ሓሳብ ይዘለን ብሓደ ከምዛ ዝነበርናያ ኣኹ ተቃልና ለቀምና ነበርና ከም ኣኾይና ተቃበልና ንሕና ንቅድሚት ሶም ብሕራና ኮኑ ናብ ዘለና መረብትና ንምለስ ተዳለምና ንቃለስ ብሓደ ኮይና 59 ክንደግማ ኢና ከም ስዕር ካኝ ጠራጠርን ተዓወተ ይተርፍን መሬትና ምላሽ ይተርፍን فتح نرجع أنا جند ما زي بزي هزو خانة يغلن تفتح من نذكرك ما خن بتخرك تخينه ناهزو ندجن متأثر كل خيل اللوا ركب حزب تجراين إيرتران كتناخر نبرتي زوا مبرع تجراين زوا عن سبا إيرتران أجنزيبهم حد نتاو ركب حزب تجراين إيرتران نسألأيك اسمي كم زسبرن بقتالنا تتناخرو كقتلونا تحساسيبهم إفريم رداي كم صعب دالي ولو ካብ ዞባ ምብራቕ ትግራይ ወረዳታት ጎሎ መኸዳ ዛላምበሳን ካብ ሃገረ ኤርትራ ድማ ንዞባ ሰንዓፈ ዝመጹ ነበርትን ኣመራርሓን ዝተሳተፉሉ መድረኽ ተሳሊጡ ህዝብታት ትግራይን ኤርትራን ብታሪኽ ኣመጻጽኦም ባህሎምን መንነቶምን ዝተኣሳሰሩ ህዝብታት ምዃኖም ድሕሪ ምሕባር መጻኤኦም ብሓባር ንምብራኽ ክሰርሑ ከም ዝግባእ ድማ ዋና መሓዳሪ ወረዳ ጎሎ መኸዳ ኣይተ ሃፍቱም በራኺ ይገልጹ በዚ ዕለት ነካይዶ ዘለና ዋዕላ ሰላም ርክብ ኣሕዋት ህዝብታት ትግራይን ኤርትራን ሓድሽ ምዕራፍ ምሕዝነት فانا برهان بروح مساء سلام فقرن حدنتن كلتيوم حوات حزبتات زبسر تاريخه وفصامه على سلام ركب حزبتات يمو انكو دس بلنا انكو دس بلكم قبل يفتون حزب تግራይ ህዝብ ኤርትራን ሓቢሮም ተፋቂሮም ተሳኒዮም بزرن بعالة استواساسو ህዝብታት ምዃኖም ኩሉ ዝፈልጦ حلفون ህልውን ታሪኽ ዘቐምጦ ዘይከሓድ ጭቡጥ ሓቂ እዩ ዋና ማሕደሪ ዞባ ምብራቕ ትግራይ ኣይተ ፍሳህ ሃይላይ ድማ ህዝብታት ትግራይን ኤርትራን ኣብ ታሪኽ አንጻር ጸላቶም ብሓባር ተቃሊሶም ዓወት ዘመዝገቡ ምዃኖም መዘኻኺሮም እዚ ድማ ኣብ ቃልሲ ጸረ ስርዓት ደርግ ዝተራእየ ታሪኻዊ ጅግንነትን ዓወትን ኣብነት ምዃኑ ይብርሁ ክልቲ ህዝብታት ብዝገበርኩሞ ታሪኻዊ ርክብን ውሳነን ድሕሪ ሕዚ አንጻር ናይ ሓባር ህልውናን ወረርትን እንገብሮ ወታደራዊ ምድላው እምበር ድሕሪ ሕዚ አንጻር ነንሕድሕድና እንገብሮ ምትኹታኹን ምትፍናንን ኣይህሉን ኣብ ኤርትራ ኣመሓዳሪ ንኡስ ዞባ ሰንዓፈ ኣይተ ኢድሪስ ዓሊ ብወገኖም ሕውነታዊ ዝምድና ብምጉልባት ህዝብታት ኤርትራን ትግራይን ብሓባር እናሰርሑ ክዓብዩን ክለምዑን ከም ዝግባእ የገንዝቡ መትከላትን ዝምድና ህዝብታትን ዘይንቕነቕ ዘይቅየር ዘለኣለማዊ እዚ ድማ ምልክት ናቱ እዩ ናይ ሰላም ይኹን ናይ ልምዓት ይኹን ናይ ተጻብኦታት ይኹን ብድሆታት ታሪኽና ናይ ሓባር እዩ መጻኢና ድማ ናይ ሓባር ስለ ዝኾነ ጽምዶ ድማ ብንእሽተ ጀሚሩ በብእዋኑ ከመይ ይሕንበብን ይውንጨፍን ከም ዘሎ ንርእዮ ስለ ዘለና ንሕና ሎሚ እውን ከም ቀደምና ከም መትከልና ነካይበልና ኣብ ጎኒ ህዝብታት ምእንቲ መሰሎም ካብ ጭቆና ነፃ ክወፁ ሓራ ክወፁ ሎሚ እውን ምእንቲ ሰላምን ምእንቲ መትከልን ዝውፈን ህዝብን መንግስትን ከም ዘለናን ኣብ ጎንኹም ከም ዘለናን ደጋጊም የኸረጋግጸልኩም ይደሊ ተሳተፍቲ መድረኽ እውን እቲ ዝተጀመረ ምቅራብን ምትሕጋዝን ንኽልቲኡ ህዝብታት ዓብዪ ረብሓ ከም ዘምጽእ ገሊጾም ሓድነታዊ ርክብ ህዝብታት ትግራይን ኤርትራን ንጸላኢ ቅስሚ ከም ዝሰብርን ብቐጻልነት ተጠናኺሩ ክቐጽልን እውን ይሕብሩ በሰላም ኣቶም ይኹነባና ንሱ ግን ክድገም ከም ዘይብሉ ኣብዚ ሕዚ ዝንሄና ወቕቲ ናይ ጽምዶ ዝብል ንዝሓለፈ ቁስልና ንሓኸና ዘይኮንና ክነብር ዘለና ንሱ እሕዊና ናፍቲ ናይ ቀደም ናይ ንግሆና ተመሊስና ብጣዕሚ ነቲ ዘለና ሰላምን ዓወትን መወዳእቱ ብፅሒና ነቲ ዘለና ፈላላይ ዝነበረ ጠሚሩ ኣጸቢቑ ናይ መዋዕሊ ሕዋት ኮይና ክንነብር ትድልየተይ ዘሎ ማለት እዩ ትግራይን ኣብ መንጎና ጸባ እምበር ደም የለን መዓር እምበር ሰሓም የለን ንቐጻሊ ንብላና ንሕና ነብርሰ ጉዳይ እንተሎም ኣብ መንጎ ኤርትራን ትግራይን ድፋዕና ጣይቲ ዘይኮነ ኣታኽልቲ ናይ ማንጎ ኣታኽልቲ ናይ ኣራንሺ ኢና ነዞም ደቀና ክንረክቦም ሓድነት ኩል ነገር ምዃኑሲ
ኣሚኖምስ ደው ኢሎም ካብ ዝሓሰብዎ እውን ዳርጋ ሰጋ ኢሎም ኣለዉ ማለት እዩ ስለዚ ሰጋ እንተ ዘይሎም እውን ሓድነት እንታይ ከም ጸሎም ከም ዝኽእል ናይ ዝኽልተ ህዝባት ጥምረት እንታይ ከም ጸሎም ከም ዝኽእል ፈይጦም ስለ ዘለዉ ኣብ ጭንቀትን ኣብ ወጥርን ኣትዮም ከም ዘለዉ ይዝረአየካ በቲ ሚድያታቶም ገለ ክትሪኦ ከለኻ ማለት ኣብ መንጎ ህዝብታት ትግራይን ኤርትራን ዝተጀመረ ርክብ ህዝቢ ንህዝቢ ንሰላምን ልምዓትን ብዝሕግዝ ኣግባብ ክጠናኸርን ክቕጽልን እውን እቶም ተሳተፍቲ ጸዊዖም زخبركم تملكتنا نبرتي زوا مبرق تجرين وزوا سنعفن إرترا زكايدو ناي حزب ركب تقطاتنا تمليسنا ناب زقتل زينا كنسجر لو علاونة حزب جزاتن تجرين مملاس أب زجبر كالسي دلوات مخانم مناسي كتم عدوا جليسهم جبر مدن التولد مدن توسع يزلو جنوسايداو سرعات بلسقنا صاوعي السلام تحسيمون سممع سلام بريتوريا فريسون ኣብ ህዝቢ ትግራይ ዘካይዶ ዘሎ ጽንተት ንምድሓን ዝተወደበ ቃልሲ ከም ዝሓትት ንቴሌቪዥን ትግራይ ርእይቶኦም ዝሃቡ መናእሰይ ከተማ ዓድዋ ይገልጹ ከም መናእሰይ ሕዝውን ነቲ ቃልሲ ነቲ ሞጽኡ ዝንሄ ገዚፍ ፈተና ሓቢርና እንተ ዘይተቃሊስናዮ ያው ተፈናቀልትና ክመለሱ ይኽእሉን መሰል ዓርሰ ውሳነና ክነረጋግጽ ይኽእሉን ብዓውዩ ኸዓኒ ግዛእታዊ ሓድነትና ክነረጋግጽ ይኽእሉን ስለዚ እዚ ንምረግጋጽ ከም መንእሰይ ተወዲብና እንተ ተቃሊስና እዩ ዓዲ ነጻ ክትወጽእ እንተ ኮይና ተመዛበልትና ቦታኦም ክምለሱ እንተ ኮይኖም እቲ መሬት እውን እቲ ግዛእታዊ ሓድነት መሬት እውን ክምለስ እንተ ኮይኑ ናብቲ ቃልሲ ተሪርካ ክእቶ እዩ ዘለዎ ንዓለይ ቃሊሰን ንዓለይ ኣነ እውን ክቃለሰሉ ማለት እዩ ኣብቲ መኸተስ ድሉት እየ ማለት እዩ መንእሰይ እውን ድልው እዩ ማዕረ ኮይንካ ተቃሊስካ ከም ትግራዋይ ማለት ናይ መንነት ሕቶ እዩ ዘለና ሕዚ ሓደ ዓዲ ተቆሪስና እዩ ዘሎ ልዕሊ 4% ብሳና ይኮነን ዘሎ ነዚ ዓዲ እዚ ክንመልስ እንድሕር ኮይና ግን ብሓደ ኮይና ሓደ ዓይነት ጥምረት ሃሊና ብፍላይ ናይ ህዝቢ ትግራይ መግለጽ ሓድነት እዩ ብምዃን ድማ ልዕላውነት ህዝብን ግዝኣትን ትግራይ ንምምላስ ኣብ ዝግበር ቃልሲ ውዳብኦም ኣሕይሎም ንምምካት ድልዋት ምዃኖም ይዛረቡ ተቃሊስና ኢደይ ኢድካ ኢልና ነቲ ዓዲ ሓራ እንድሕር ወፂናያ መሰል ዓርሰ ውሳነና ኣብ ጀኖሳይዳዊ ስርዓት ብልጽግና ክነረጋግጽ ኢና ሕዝቢ ዓወትና ይግድን እዩ ተሰዲድና ዘይኮናስ ዓድና ኮይና ሓደ ዓይነት ርዲኢት ሒዝና ተቃሊስና ነቲ ሕማቅ ስርዓት ዘለዎ ዲቕና ኢና ዓድና ክንሃንጽ ዝግበአና ዓድና ኮይና ሰሪሕና ክንልወጥ ዝግበአና ድማ ትዝኒኤ ስርዓት ሕማቅ እንተኣሊና እዩ ነዚ ክንኣልዮ እንተ ኮይና ሓድነት እንተልዮ ፍቲ መንእሰይ እዩ ሓድነትና ክነጠናኸረለና ተሓባቢርና ክንቃለሰለና ትግራይ ሓራ ክነውፅኣለና ተፈናቀለ ህዝብና ኣሎ ናብ በረበት ክምለስ ኣለዎ ናይ መሬት ትግራይውን ክምለስ ኣለዎ ድሉቲ ኣነ ንዓርሱ ህዝብ ትግራይውን ድልው እዩ ስለዚ ብዓወት መናእሰይ ብዓወት ጀጋኑ መራሕትና ብዓውዩ ድማ በቲ ዓወት ናይቲ ወረጃ ህዝቢ ትግራይ ዝኾነ ከነረጋግጾ ኢና ቃልሲ ግን ክቅጽል እዩ ዘለዎ ህዝቢ ነጻ ክወጽእ ኣለዎ ተፈናቀልቲ ናብ መሬቶም ክምለስ ኣለዎም እቲ መሬትና እውን ናይ ባዕልትና መሬት ናይ ህዝቢ ትግራይ መሬት እውን ክምለስ እዩ ዘለዎ እዚ ከውን ተኮይኑ ከዓ ኩሉ ክቃለስ እዩ ዘለዎ ደጀን ሰራዊት እውን ኣለና ደጀን ሰራዊቱ ኣብ ጎን ኮይና ንስለፍ ክንስለፍ ኣብዚ ኮይኑ ክሰርሕ ዝኽእል ኣብዚ ኮይኑ ክሰርሕ ክኽእል መራሕቲ እውን እቲ መኸተህላው ንምዕዋት ምስ ካልኦት መሓዙት ቃልሲ ብቑዕ ዲፕሎማስያውን ፖለቲካውን ርክባት ክህልዎም እቶም መናእሰይ ገንዚቦም ዲፕሎማስያውን ሰፊሕ ይኾውንሉ ትሕዝቶ ጀሚር ዘሎ ባይዘ ይጽቡቕ እዩ ኤርትራ ሱዳን ካልኦት ኦላ ፋኖ ካልኦት እውን ኣለዉ እዚኣቶም ጽቡቕ ምሕዝነት ፈጢሮም ኣለዉ ክሰፍሕ ኣለዎ ብጣዕሚ ሰፊሕ ይኸውን ዘለዎ ነቲ ዘሎ ሕማቅ ስርዓት ኣልየን ዘላቕ ዝኾነ ሰላም ፈጢርና ምስ ጎራብትና ሓደ ዓይነት ሓድነት ፈጢርና ክንከይድ ተስፋ ይገብር ያው ነቲ ዝኒኤ ሕማቅ ኩነታት ግን ንሓዋርን ዘላቕን ክኸውን እንተኮይኑ በቃ መጻኢ ትግራይ ሰላም ዝኾነ ትግራይ ክንፈጥር እየ ዝምነ ከም መንእሰይ ማለት እዩ زي حقاوي وسخ واغان مخزان شغطاتن مفصام كساب 15 عامت ماسرتن 500 شح برن كم زقصع من محدار كتما مقله فليتو من محدار كتما مقله سرعه نقدي تاساسيرو كل زغبو طنقاقه نغداين محبرسبن كغبروم زغبا ملكيتو مبري هبلو تسفاي تادسه من محدار كتما مقلم سرعة نقد تأساسيرو نقاداين حبرتسابن كغبروم زغبا طنقاقه ملكيتو مبرهيبو اتحابار كيد سرح قوصصرن كتتلن سرعة نقد كتما مقله ايت برهان ولد جبريل ابجت عمد 2018 عامه مرات لعلي 16 نقادو قوصصر تغيروم كابزيوم كبابا 5000 بمردا كفتتهم ترديوم نابسرحم كملس كم زخال 17 نقادو دما فقاد نقد كم تسرز رديوم بفولي مسمحبان مخزانن نهر واغان تأسيرو زي مخنياتاو نهر واغان تأسيرو 16,588 نقاداي وين دما نقد تكالات بفولي أبز زوري أزيو كتل قصصر تغيرو
ዝተፈላለዩ ጥፋታት ተረኺቦም ዝተፈላለዩ ስጉምታትን ተወሲዶም እዮም ክእረሙ ዝኽኣሉ 5189 ነጋዶ ተጸገም ትኽክል እዩ ዝፈጠርናዮ ፀገምና እዮ ይንደግምን ኢሎም ብምሕዳራዊ ስጉምቲ ተማሂሮም ናፍቲ ንቡር ናይ ዋጋ ዕዳጋ ዝተመለሱሉ ኩነታት ነይሩ ግዝያዊ እግድ ወይ ድማ ዕሽግ ድማ 3223 ነጋዳይ ትካሉ ተዓሽጉ ተኣጊዱ ክጸንሕ ዝተገበረሉ ምምሕዳራዊ ስጉምቲ ነይሩ ካብዚ ሓሊፉ ብፍሉይ ድማ 17 ነጋዶ ንግዲ ፍቃዶም ክስረዝ ዝተገበረሉ ኩነታት ነይሩ بمسرت أواج 366 إزبار 2018 مخزان شقاطاتن محباء مدهانتن مفصام كساب 15 عامات مأسرتن 500 شحبر قصعاتن كم زقص حبيرهم أب عنقص 10 تقميت زلو دنقاقا يو حقاو نقد فقاد يهلوو أي هلوو شقات حيزو نتناي نقد السرعة زاو عكايدات تغيد زخوان يخون شقاطين تخوينو زي بقطتا كل مخان مسقمته أو زيو زوسد حقاو سقومتي كساو 15 عامت صنوع السرات كساو 500 شح نايبر قطعات سقومت زوسديو عشيقنا تنقيقنا زبهال نقر زي كونس بقطتا كس مسريتكا زدانة سلازغونا فولي زغورو سلازي ازي ناي مقطع أواج مسمقانو نقاداي محبرسم زي نهو زلنا ممرهي بلبي ترديو كاب صقم كقطب منغستي فقار زي هاوم منغستي يخونتا زي هاوم ناي بينغو يخونو ناي مسسو تأثيرهم زلو لوتوريتات بستفلاليو اونلاين زقبور زلو ناي لوتري مودا سبات ناي مچروار كونتاتون أكالو زيو خوينم زغطل اليوم لوتوري انت خوينو بهيراو لوتوري فلوتو كولو كاوزي وصا انت خوين لوتوري سلازي يغون نقادن تتقمتن كابزي حقاو تغوارات كرحقو امرغا عداغا اجامون كبركتم ايت برهان صويعم تግራይ ዘለቶ ሁነታት ይፍለጥዩ ከም ተጋሩ ሓቢርና ተሓላሊና ንሓልፈሉ ሁነታት ኩሉ ክለለዎ አፍቲ ቁጠባ እዚዩ ተቀዳማይ ሕርያና እዩ ተጋሩ ኢና بخالي كبان عصوان نساقي زولنا خياكل بناي بعلنا ولقه نغادو زغبر ناي عداغا مزواعون كالي ناي عصوا ناي كبان ناي طميت مخنيات سلازغون اقدمنا تግራዋይነት ስምዒት ሓልዮት ክልወና እዩ أب محدرا إنفستمنت زلو تجمعات بزلاقنة زفتح سرعات كم زفتر كومشن إنفستمنت تجراي فليتهم عبالات بوردن أمر رحان كومشن إنفستمنت تجراي أب زتفلالو تكالات إنفستمنت عودة سالي تملو هل سلاسي جورم ميكيل كم سعب الدالي ولو عبالات بوردن أمر رحان كومشن إنفستمنت تجراي أب زتفلالو تكالات إنفستمنت عودة كايدم عودة أبايت هزلو من قصقاس تكالات إنفستمنت انتاي كم زمسل بمرأي كتصلت عمامات نم انفاتن زعلم كم زخونه كومشن إنفستمنت تجراي حابيرم نزل لخونتات تصاويرهم قبل معات زلو إنفستراتن زلو كونتات بزحدر لهم تسقطن بزتفلالو بعلاون ودعون مغنياتات قبل معات زلو إنفسترات كم زلو زحبرا كومشن إنفستمنت تجراي ويزرو بايلن ولاي إنفسترات تجراي قاتموم زلو محلقاتات قاليهم بعض منغستن تجراي كفتحو زغلو قاليهم دما ودعو كنتات حزوهم زموتو صقامات كم زخونو حبيرن توم انفسترات بزحات تشالنجات يقطموهم اللويهم حزب تجراي منغست تجراي كفتح زغلو صقامات ون يلعل يوم بتخلي قصقعت ودعو كنتات زفطرو مخانو مرد اخد ليو امبورت كغبر خلو استفلالي تصعنتات افتي ناي فيدرال تسرعت قومس لازخونه ناب تجراي ياتون يلو زهاونا يم دغافات بيرو اندستري صحفهم نحنا صحفناهم كالت سيكترات صحفوهم ايخونن يلعقيتو اي زلو سوزي انتي كردا الله تبع الهافت بمسرته يزعر نبر خمس غيركا طبيركا زعر نجر كم زي كونه تحسب زغبره اكل مختم خان حاسيو خنقسقس لو بعقم نايتي كوميشن انفستمنتن بعقم تتكلم بمنغست تجراي زفتحو نجرات كعا كنفتح نحنا وندلواتينا اوشت عد زفريو مرتات بمبزح عرسم ركوسات تجراي نمدلدالن لمعات نمسلاتن ينقسقسو كانتالو كبيد حصرتن لعل واغا ندادن مقررات حيل الكتريك صبت مسرح بوتان عبيت محلقاتات سرحت انفستمنت كم زخنوم وننتن ام حدرتن استفالالي تكالات انفستمنت غليصمم هذا صقامات اللونا معناته هم تزرعهم موت بوتا ني اكسبانشن اوه لا يكون تطرحها
7 معلتي إذا غلت ألمنيوم فابريكا نمخفات حزل الناشد أزيب تعمل سني مالت صراحة أوبريشن مسجرنا immediately يتقفل تملالاش يتقفل يا وصلتينا خزي لا البام خد حد جاي فيول خزي ك 450 جزيخة جنريتر حدا برميل لخلته معلتي أي كالي ننوي حوان مريت وسيدهم نابسرح زياتو سقمت نموساد مزملكتهم أكلات مرد أن تجبر إزبلا كوميشن إنفستمنت تجراي ويزرو بايلن ولاي أبسرح زلوز العلوم تأجمات دماء توم بمنجس تجراي كفتحوس خلص أجمات مزملكتهم مدرك تأكلات وينكا نمفتاح نحوار مدرك نمفتار من قصقاس كم تجمرة جليتن كلهم زخدنا يوم أو لمعتنا يزلو إنفستمنتات تنطرق خيات حتى ناي مسفح حتى تعزحت يوم زي بعض من منجسن كوميشن كفتحوا زخول نجارات يوم تخلي بوانو تبوليتيكا خناتات نايت عدي يو ناي نداد شجر كافت زلو إنا نفتح زلنا نفس رح زقاتو بسرعته زي لو معنا نفس رح زقاتو نكعب ببخا زلو من محدارات تحديكم نفس رعتنا يمقطعوا صراحة المسرح مس زملكتهم ناي كوام من محدارات مسرح يدلي مس مريت مس محدار ورداتات مس كوميشن إنفستمنت بحوار كوين كان يحوار حصارت الموسيقى كان يحوار سمعنت غيرك ناو تجوار مقطعيا تدلي سوزي زقبر صراح مجمريا مس بيرو مريت خوينا خوفيلنا نحوار زخونه وجلخ نطايش امر دابص احنا لنا اينا مدرخ مرددا فصمتي عقمتات حرشان هافتي تفترون تግራይ يسالطلهم حمله 27 2018 عام تمرت بيرو حرشان هافتي تفترون تግራይ مسمرار حرشا ورداتاتن زوباتاتن دو مبراغن تግራይ اب فصاصما مدبات 2018 عام تمرتن قصالمي تلمن ناي مرددا مدرخ يسالطلهم أبت مدرخ زترخبو حلافي بيرو حرشان هافتي تفترون تግራይ آيت علم برهان هاريفيو صلوا إلينو جهود كوين كمزلو بمجلس بمخانو دمات اللي بمعقب قلتفهم زباصحو زراتي مزرع بالع مكل خالق عندي سراحتنا غيرنا اب مسرح نركبيلهم بتمساسالي مدرخات زوباتات سمين معرابن اب كتما شرندا سلاسي سالت كمزلون قصيلو اب عدوان مايچون ناي زوباتات ماخلن دوبن كقصل مخانو اتبيرو فليتو مهزون فتران مفتحي صقمن مسرت عبيت حنت عدن كم زخونه تعودتي سالساي زور مهزون فتران مدايب ገሊጾም ኣብቲ ስነ ስርዓት ከባቢያውን ተፈጥራውን ጸጋታት ተጠቂሞም ኣብ ጥዕና ሕብረተሰብን ቀለብ እንስሳትን ዝነጥፉ ማህስቲ ተዓወቲ ኮይኖም ኣለው ታደለ ዳኛውን ዘዋደዶ ጸብጻብ ሃፍታይ ባህረ ከም ስዕብ ከቅርቦይ ኣብ ጥዕና ሕብረተሰብ መናጽህ ደቂ ኣንስትዮን ምድላው ቀለብ ደርሁን ዝነጥፉ ማህስቲ ተዓወት ሳልሳይ ዙር ውድድር መዞን ፈጠራን መዳይብ ኮይኖም ከባቢያውን ተፈጥራውን ጸጋታት ተጠቂሞም ኣብቲ መዞን ፈጠራን ከም ዝነጥፉ ዝሓበሩ እቶም ማህስቲ ዛጊድ ዕውት ተግባራዊ ስራሕቲ ከም ዘሳለጡ ድማ ይዛረቡ ዛና ተቆራዝ ሙድ ዘይት እዚኣ ንውሽጢ ንጥቀመላ ኢና ንሰትያ መድሓኒት ኢሚኒት ካ ኢቡስት ዝገብረልካ ልዕሊ 100 ሚነራላት ኣለዋ ኣብዚ ብሳይንስ ተረጋግጸ ማለት እዩ ኣብታ ሓንቲ ሲድ እዚኣ ዱባ ብጥራ እያ ሕዚ እዚኣ ተጸሚቓ ትወጽላ فاقوللوا أفتح فاقوللوا زياتي تدبازي بزينك لبلتأجيو بفوسفورس لبلتأجيو تم بي فيتامينات ملهم نتعنا عمرون حق سلخون فيتامينات خا أبزلوا مالتي كوتن بالخونة بوليستر بزلوا واتر بروف للوا هم زي عشقنا نمتعهم مالتي بتفت واقع كجزء قالوا لنا وح جزيل كجلجلن ممكن يحتاجوا تصاريحنيا إذن دكنا لنا كحد عمت سكاب تعمت للنوع أول كتكمل بخلنا حد سوا مالتي مدى بتعوات أنا بتعمل يدسيلني مستفلا لي بوتات بعزم السجا سلحي قربتني دبروا يوم أتقم يوعل النيرم سلامين بيم تلعلت لهم እዚ ናይ ሶርስ ፕሮቲን ዘለዎ ነተንደርሁ ሕስ ክገብር ዝኽእል ንምንታይ ናብ ረብሓ ዘይነውዕሎ ዝብል ሓሳብ መጽለይ እዚ ትሪኦ ዘለኻ ቀዳማይ ደረጃ ኤምቢኤም ወይ ዓጽሚ ስጋን ኮይኑ ንምንታይ ጠቅምት ኢልካኒ ነተን ጨዋጭት ዕቤተን ክሳለጥ ዝገብር ከባቢና እውን ውሕስ ንገብር ኢና ካብ ኬሚካል ነፃ ዝኾነ ዝራእቲ እውን ክንጥቀም ናይ ዋዕሉ ተኽእሎ ኣለዎ ስለዚ ሰላም ኤምቢኤም እዚ ሓሳብ ሒዙ እዩ ላውዚ ውድድር ቀሪው ዘሎ ማለት ናይ ዝምህዞን ፈጠራን ቀንዲ መበገስ ዕላማ ህሉ ጸገማት ትግራይ ብምፍታሕ ጠለብ ሕብረተሰብ ንምምላእ ዝዓለመ ከም ዝኾነውን እቶም ተዓወቲ ማህስቲ ይገልጹ ስለዚ ላዕለነ ግን 7 ዓመት ሙሉእ ሳይንስ ነይራት ያሐከኒ ብድሕሪ እውን እዝነይ ኤድራሜ ተበሲዑ ብምሕኻኽ ብምኹርኻር ማለት እዩ ሓይለኛ ሳይንስ ስለነበረትኒ ላብ ስራሕ እዚ ኣብ ገዛ ገይረ ይሰርሕ ነይረ ድሓር ከዓ ሞደርናይዝድ ገይረ ካለይ ምክሮ ኢፌክቲቭ ይለ ሲስተማቲክ ሪቪዋት ብዙሓት ያንብብየ ናይ ባዕለይት ምኩር ነኒ ለምክረዮ ድሓር ኣምፂም ምስ መኮርክዎ እግዚኣብሔር ከዓ ይኹነልኪ ንት ዝፃዓርክዎ
ሳይንስ የጠፋያትለ ዝኸዚ ብዙሓት ሰባታት ለውጥ ያርዩ ማለት ነው ቀንስሎም ብለድ ግሉኮዞም ላብ ኖርማል አትዮም እዚ ለምስራሕ ልተባብዐኒ ነገር ቀዳማይ ነገር አባዕና ንሪኦ ለና ፀገም እዩ ኤክስፔንሲቭ ዲስፖዛብል ካርድ ተደራይ ሞዴስ ብጣዕሚ ኤክስፔንሲቭ ብምዃኑ ዘርኔት ሓፃዊ ሞዴስ ክሰርሕ ተገዲደ ማለት እዩ ብፍላይ ድማ ካብቲ ህዝባይ ክባይ ናብ ዝብሎ ኣብዚ ኩነታት እሱ ለሎ እነበራ ብዛሕ ብጣዕሚ ብዙሕ ችግር ስለለዋና ዘርኔት ክሰርሕ ተገዲደ ማለት እዩ ዝድብረ ዝነበረ ናብ ረብሓና ቀይርና ንብዙሓት መናእሰይ እውን ኣብ ደርሆ ተሰማርዮም ዝሰርሑ እውን መፍትሒ ክኸውን ዝኽእል ካብቲ ናይ ወፃኢ ዝኣት ዝነበረ እታወተቱን ብፍርቂ ኢና ቀኒስና መፂና ዘለና እዚ ዘግብሮ ድማ ናይ ትራንስፖርት ወፃኢ የብልናን ኣብ ዓድና ካብ ጓሓፍ ኢና ነምርቶ ዘለና ካብቲ ጓሓፍ ኢልና ንሓስቦ ማለት እዩ ኢና ነምርቶ ዘለና ስለዚ ጥቕሚ ኣለዎ እዩ ጥቕሚ ስለ ዘለዎ ድማ ትግራይ ካብ ዞዝኒ የተረባሐት ትኾን እየዋ እቶም ኣብ ምህዘን ፈጠራን ዝነጥፉ ወገናት ሕብረተሰብ ብፍላይ ድማ መንእሰይ ትግራይ ኣብቲ ዓውዲ ትኩረት ሂቦም ክሰርሑ ከም ዝግባእ እውን የገንዝቡ ክንሰርሕ ንኽእል ኢና ኣነ ሕዚ ካብ ችግር ተላዒለ ናብዚ መፍትሕታት ገይረ ኢኹ ሓደ ችግር ክመፅእ ከሎሲ እንታይ ክኾን ይኽእል ብምንታይ ክፍታሕ ይኽእል ኢልካ ናብ ባዕልኻ ሰልፍ ኣዌር ኮይንካ መፍትሒ ምእላሽ ተለይ ደቂ ኣንስትዮ ዋላ እኖታት ኮይነን ደቂ ኣንስትዮ ገዝአን ከፍ ልከይብላ ዘለወን ሓሳባት ብምሉእ ኣውፅአን ልክናገራ ድፍረት ልክህልወን እዚ ዕድል እዚ ዘይረኸቡ መናእሰይ በቲ ናትና ተመክሮ ወሲዶም ካልኦት ናትና ዝብልዎ ምህዞ ብደንቢ ዝማዕበለ መፅናዕቲ ዝተገበረሉ ናይ ሕብረተሰብ ፀገም ኣብቲ ባይታ ወሪዱ ክፈትሕ ዝኽእል ምህዞ እንትሕሪ ሃልይዎም ኮይኑ ከይፈርሑ ወፂኦም እዮም ከቕርብዎ ዘለዎም ኣብቲ ዝተኻየደ ሳልሳይ ዙር ውድድር ምህዞን ፈጠራን ኣልማዝ በርሀ ምልኣት ኣረጋውን ተሻለ መረሳን ካብ ቀዳማይ ክሳብ ሳልሳይ ብምውፃእ ዝተዓወቱ እንትኾኑ ሽልማት ገንዘብ ድማ ተበርኪትሎም እዩ ሓላፍነታ ዝተወሰነ ሕብረት ስራሕ ማሕበርን ዕቋር ልቃሕን መሓዙት ምስ ግሪን ሞተርስ ትሬዲንግ ዝተባሃለ ትካል ናይዚ ዘመን ፍርያት ዝኾና ተሽከርከርቲ ንኣባላት ተጠቀምቲ ዝገብር ሓበራዊ ሰነድ ስምምዕነት ተካይዶም ንሳተፋይ ካብ ትምስረት ላዕሊ 11 ዓመት ዝገበረት ሓላፍነታ ዝተወሰነት ሕብረት ስራሕ ማሕበር ዕቋርን ልቃሕን መሓዙት ክሳብ ሕዚ ኣብ መላእ ትግራይ ብዘለዋ ጨናፍር ልዕሊ 11,000 ኣባላት ዘለዋ እንትኾን ዛጊድ ከባቢ 1 ቢልዮን ብር ልቃሕ ንኣባላታ ምሃብ ክኢላ እያ እዛ ዕቋርን ልቃሕን ድሌት ኣባላታ ንምርዋይ ምስ ግሪን ሞተርስ ትሬዲንግ ዝተባሃለ ትካል ናይ ዘመን ፍርያት ዝኾና ተሽከርከርቲ ንኣባላታ ተጠቀምቲ ዝገብር ሓበራዊ መስርሒ ሰነድ ስምምዕነት ከም ዘካይዱ ኣካብ ቦርድ ዕቋርን ልቃሕን መሓዙት ዶክተር ኣብርሃለይ ተክለማርያም ገሊጾም 1 ቢልዮን ክጽጋዕ ዝኽእል ገንዘብ ካብቲ ምስረት ኣብ ውሽጢ 11 ዓመት ናይ ልቃሕ ግልጋሎት ብገንዘብ መዳይ ማለት ይባላ ከምዚ ዓይነት ተሽከርከርቲ ናይ ተሽከርከርቲ ድሌት ኣሎ ካብ ባጃጅ ጀሚሩ ክሳብ ሚኒባሳትን ካልኦትን ዘን ኣውቶሞቢል ወዘተ ዚኣተን ንኣስታት 2 ዓመት ነዚ እናጽናዕና እናሓሰብናሉ ጸኒሕና ኢና ሕዚ ዘለናሉ ናይ ስግግር መድረኽ ኢልና ስለናሓስብ ኣብዚ እዋን እዚ ጋህድ ክኸውን ብዝኽእል መንገዲ ግሪን ሞተርስ ፒኤልሲ እውን ያው ነዚ ዓሊሙ ዝንቀሳቐስ ሕዚ ዳህሳስ እናካየደ ስለ ዝጸንሐ በዚ ኣጋጣሚ ተራኺብና ብዙሕ ድሌት ዘለዎ ኣባል ኣብዚኣተን ክተኣናገድ እዩ ኣካይድ ስራሕ ግሪን ሞተርስ ትሬዲንግ ኣይተዘልኣለም ካልኣዩ ብወገኖም በዚ ስምምዕ መሰረት ኣባላት ዕቋር ልቃሕን ዝጠልብዎን ተሽከርከርቲ ኣብ ሰዓቶም ብምርካብ ተጠቀምቲ ክኾኑ ከም ዝስራሕ ኣቢሮም ድርጅትና ግሪን ሞተርስ ኣብዚ ሰዓት ኣብ ናይ ሃይገር ባስ ሚኒባስ ተፈላለዩ ኣውቶሞቢልስ ኣብ ናይ ቢዋይዲ ኣብ ምእታው ይርከብ لما زجبرنا ناي مفرم وعن نمحازت نمقرب دنبنيهم نمقربي تسرح ودي أوجي مسرحيو كفت محبر كم محازت محبرنا نتبعي أو زهونا أو وشتي شو من مركبي توعلنا already زعتو ماكينات تكون سلازلونا أو جبتي سلازلنا مستدرجت بنجورو وعلي زخو እቲ ዝተገበረ ስምምዕነት ንዝነበረ ሕቶ ዝመለሰ ምዃኑ ሕዚ እውን ብቕልጡፍ ናብ ተግባር ክእታ ከም ዝግባእ ኣባላት ተዕቋር ዝኾኑ ወገናት ገሊጾም ሓደ ኣባል ናይ ኢኮኖሚ ጸገም ክፈትሕ በተለይ እንደገና ናይ ግሪን ቴክኖሎጂ ኩንን ዕድል ፈጠረለ እዩ ካልኦት ኣባላት ማሕበረሰብ ተወሳሳለ መንገዲ ብዙሕ ዕድል ፈጠር ስምምዕ እዩ ተፈጺሙሎም ማዕንትና ብጣዕሚ ደስ ይብልኒ ኣነ ብግለይ ልቃሕና ሓተትኩ እየ ነይረ ንምንታይ ዝሓቶ ነይረ ከም መሰላ ባስ ሓንቲ ዋላ ዝኾነ ኣምፅየስ ተጠቃሚ ንክኸውን እናበልኩ ሓተተ እየ ነይረ ሕዚ እዚ ፌርማ እዚ ምፍርራሞም ብጣዕሚ ዓብዪ ሓጎስ እዩ ተሰሚዕኒ ዘሎ
يغنيلنا يوهانس صوت سبورت تخاتلنا تملسنا زخبركم تملكتنا نساع زحزنا يوم زيناتاتون نزوم كساب حزي تكتاتلو مصنحكم يمثلوا نيرم تلفزيون تግራይ مريزكم مسله تكتاتلو كبرت يابلنا ببزلخمو سناي غزم